ሰላም ሰላም፣ ኣብ መላእ ዓለም ዘለኹም ክቡራት ኣሕዋተይ፣ ሰላም እግዚኣብሔር ምሳኹም ይኹን። ከመይ ቀኒኹም? ኣነ ሰላም እየ፣ እግዚኣብሔር ይመስገን። ከምቲ ሰላመይ ሰላም ክትኮኑ ካብ ልቢ ይምነ። እምበኣር ከም ፈቓድ እግዚኣብሔር ብምኽንያት በዓል ደቂ ኣንስትዮ ሕፅር ዝበለት ግጥም ከም ዝስዕብ ከቕርባ እየ። ብጽሞና ክተዳምጹኒ ብትሕትና እላቦ። ብልጽተይ፣ ብልጽተይ፣ ኣብዛ ፍልይቲ ዕለት ደቂ ኣንስትዮ ገለ እንተበልኩስ ከመይ ትርእዮ? ተዘይከኣልኩ ኩሉ ክትንትኖ፣ ብጭልፋ ካብ ባሕሪ ግና ክፍትኖ፣ ብጭልፋ ካብ ባሕሪ ግና ክፍትኖ። ብርሃን ዶ ክብለኪ ንጸላም ትስዕር፣ ወላ ጸዋሪት ኩሉ እትሰትር፣ ንሕማቕ ንጽቡቕ ኣብ ውሽጣ ትዓቁር፣ ሕስብ እንከብሎስ ይኾነኒ ኣሎ ምስጢር፣ ሕስብ እንከብሎስ ይኾነኒ ኣሎ ምስጢር። ረኻቢት መከራ ብውሽጢ ብደገ፣ ስደት ዝተቐበላ ብዕጹው ኣፍ ደገ፣ ኢድኪ ግን ኣይሃብክን ኣይተረፍክን ድሕሪት፣ ዝያዳ እኳ ደኣ ትስጉም ኣለኺ ንቕድሚት፣ ዝያዳ እኳ ደኣ ትስጉም ንቕድሚት። ኣደ ተበልኩኺ ትኾኒ ከም ኣቦ፣ ምስ ናብራ ትራጸሚ ተዓጢቕኪ ሓቦ፣ ሓፍትስ ከይውሕደኪ ትሓሊ ትሕብሕብ፣ ከም ወዲ እውን ትኾኒ ተእትው ገንዘብ፣ ከም ወዲ እውን ትኾኒ ተእትው ገንዘብ። ኣምላኽ ምስ ፈጠሮ ንኣዳም ኣብ ገነት፣ ንኹሉ ኣዳልዩ ድሕሪ ኩሎም ፍጥረት። ግና ኣይዓገበን ተሰሚዕዎ ዘይምሉእነት፣ ኣብዚ ሰዓት እምበኣር እያ ሄዋን ዝተፈጠረት፣ ኣብዚ ሰዓት እምበኣር እያ ሄዋን ዝተፈጠረት። እሞ ርኢኸ ዶ ዝመላእኸዮ ቦታ፣ ደጋፊት ምዃንኪ ክስካብ መጠረሽታ፣ ብዘይ ብኣኺ ኣይስማዕን እዩ ሓጎስ፣ ሄዋነይ ንዓኺ እዩ እዚ ኩሉ ሞገስ፣ ሄዋነይ ንዓኺ እዩ እዚ ኩሉ ሞገስ። ኣምላኽ ዝሃበኪ ዘይውዳእ ጸጋ፣ ውሽጥኺ መሊኡ ዘይነጽፍ ብኣጋ፣ ጠምትዮ ጥራይ ኣውጽዮ ንቕድሚት፣ ኣርኣያ ክትኮኒ ንኹለን ኣሕዋት፣ ኣርኣያ ክትኮኒ ንኹለን ኣሕዋት። ኣይትበሊ ኣይክእሎን ኣነስ ወሪድኒ፣ ከመይ ኢለ ክሰግሮ ንዘጋጠመኒ፣ ኩሉ ከም ዝሓልፍ ዘኪርኪ ኣሚንኪ፣ ርሑቕ ኣማዕድዊ ኪዲ ናብ ራእይኺ፣ ርሑቕ ኣማዕድዊ ኪዲ ናብ ራእይኺ። ስኢነልኪ እኮ ስም ንዓኺ ትበቅዕ፣ መንነትኪ ተብርህ መን ምዃንኪ ብልክዕ። ስለዚ ኸኣ እየ ዝበልኩኺ ብልጽተይ፣ ካብ ሎሚ ንጽባሕ ወትሩ ክትዓብይለይ፣ ካብ ሎሚ ንጽባሕ ወትሩ ክትዓብይለይ። በሊ ክነግረኪ ብልጽተይ ስምዕኒ፣ ኣብ ጉዕዞ ህይወትኪ ኣምላኽ ተኣመኒ፣ ኣብ ዘጋጠመኪ መከራ ኮነ ሽግር፣ ደርብዮ፣ ጾርኪ ደርብዮ ናብ ልዑል እግዚኣብሔር፣ ጾርኪ ደርብዮ ናብ ልዑል እግዚኣብሔር። ስለቲ ክቡር ግዜኹም ካብ ልቢ የመስግን፣ የቐንየለይ። ቀጻሊ ብኻሊእ ትሕዝቶ ክስካብ ንራኸብ፣ ሰሰናዩ።